كمي توعلو تخاتتلتي مدبات ماكل جولجول سبورت نلو محمس 18 سنة زدالنا يو كالاي زور تحس علتاو زيناتات سبورت حيزنا تقربنا لنا مكتتالكم بأخبروت نعدم قدامي ناي مدب صوتو زازي مزلو وددر وانج عالم لو ما مدب حدا زلو تشيكيان دو افريكان امريكاويت قالن سيتي دانيا تيرو بينسو زمرحتو قالاي صوتا ابزكايدالو بمعره حدا بحدا تفارالين زوتيت نغلتين هاغران غانتاتات دحري كلت ناي مدب صوتات نفس وكفن حانت نتبي بمركاب نمصاري ودي كام حلاف زهلون تسفا صبيب كنكا هياو كوين قصل غير والله صوتا جميرو ميكيل ساديلك نهاغراويت كانتا تشيك ريبابليك ابشاد شاي دقيق شوتو مزغيبو مريحنت يبوا زابزو ددر زغلطفت شوتو كينا تمزغيبا زلا شوتو تا تواسو كاب نوح ببلادمير كافل تبغيسا الكسندر سويكا ببلحات اسيست غيروا سادلك دما شوتو امزغيبوا هاغراويت كانتا تشيكيا بزي صبي فرلي امكلخال كوف الى دحرمو على دبوب افريقيا امبل 83 د منقد رخيبا إذا من قدي تتصاوتاي هاغراويت كانتا دبوب أفريقيا ماسيكو زهرما كعساب كلصم تغيرو زاتو تشيكياوي تتصاوتاي بافل شلك بموقعا فتصم كل عرخيبا تبوهو موكينا بهدات نحلاو لدات هاغراويت كانتا تشيكيا ماتيج كوفار ناف جيغا من قد سريدو مسمر ببار رخيبوا أفتن موداتا شوعتا توسختي دقايق صوتا بعقرقرن أكلاو قنصن كزازم ترايوم دبوب أفريقيا بزي تعدن فتنتات كزازم انكلا تسعاتا ايفيدنس تخيلا نبحلاو لدات زخلت كعس عدل عمليتاتو صوتا بمعره حدا بحدا تزازيموم أبزي صوتا استرعي فلي نقرن ترعلو دك آنستيو زمرحو صوتا بمنباروم زي صوتا أف تاريخ وانج علم نمجم مريا بمولو مريحن دك آنستيو ديانو استعالي كوينو كذكريوم مالي أف قدامي مدرخ زور بيلجم بإرتراوي بنيام قرماي تبليتو زنبرة تيم ميلر لو محموس أف استخايد كالاي مدرخ عود كوينوم يتي أف نوك استخايد قرب عغب زنبرو ناي قماقم بحر وددر كافتي تسفا زغرز قدامي معالتي ندحري التمليسو ناي مدرخ عوتن حافش شاوي ناي مرحنت ماليان ونينوم إزي 209 شوعاتن نتوشدشتا كيلومتر نوحات زنبرو مدرخ كاب مويلة جميرو ناف سمين قصو ناف قماقم بحري أمريحوم تي بروفايل دارغا مولو بمولو العلي صفح بحري سلازنبر دما اتا معالتي ناي قصبتا وددر فصم زترالوت معالتي انيرام شدشته تقردم تزحقفت كجلن صوتا مقرت بمهاب كساب 9 كيلومتر استرفاتو عايزا كوانت نبرتم موداتا جن بعبا كجله مولو بمولو توحيطا عوت ميلر نقندي موادا درتن محاز حيال ناي نوح رقتن قصبتا وددر ابغيسوم ياسبر فليبسنا موداتا ناي قمامطا صقم بنيام غرماي دما بشكل تاصقما غاطيموم كيتسكفه حنصاص رغيصوم تيم ميلر ب4 ساعات 11 دقيقه 29 كاليتن كزازمن كلهم اولاف كويش كالاي ياسبر فليبسن سالساي درجه بمحاز اب بوديوم كديبو كيلوم ميلر نماليا مرحنت كاب عود قدامي مدرخ بنيام غرماي تركيبلهم انجليزاويت كلب تشيلسي حدش اسلطانيا تشابي الونسون حدا امنن نوح اوان زنح قصر حدا حلا ولدات نمسغار ابز غبرو زلو دفيت نحلا ولدات كلب بورتو دياغو كوستا نمعداق اب مدمرا مهلوا تغليصوم دحرتي تسفا زغرو صناي زحلف عمتا بريمير ليج زحازوتو مبل 10 درجه الونسو اب روبرتو سانچيزن فيليب يرغسونن امنت سلازيبلو كالا حلا ولدات كمعدو تجديدلهم برتغالاويت كلب بورتا ابز حج وان حلقه انتا ود 26 عامت كوستا 60 مليون يورو ويكا 51 مليون باوند واغاياتهم يخون بر سبسلطانتا كلب كوستا ابز زكاير زلو وانج عالم بلصبقات انتداريو ازواغا كديف تسبيتالوم بزيكا تشيلسي كالوت إليت أوروبيان كلبات بفلاي دما باريس سنت جرمنن مانشستر سيتي ون نتكونتات بقربا يكاتاتلو كم زلو ايزغلصم ازي كم زيلن حلو ناي معراب لندن كلب تشيلسي نزي حج زلو احدو حلو تلداتا صقعو كتحزو دلوتي
ብምዃን ፊሊፕ የርግሰን እቲ ክዕደግ እንከሎ ዝተገብረሉ ትጽቢት ክምልስ ብዘይ ምኽኣሉ ክሽየጥ ትጽቢት ክግበር እንከሎ ቤልጅማዊ ሓላው ልዳት ማይክ ፔንደርስ ድማ ካብቲ ኣብ ስትራስበርግ ብልቓሕ ዝጽንሓሉ ግዜ ዛዚሙ ተመሊሱ ካልኣይ ሓላው ልዳት ኮይኑ ከገልግል መደብ ተታሒዙሎ ዲያጎ ኮስታ ከም ሓልቃ ጋንታ ፖርቶ ዘለዎ ናይ መሪሕነት ፕሮፋይልን ኣብ ትሕቲ ሓያል ጸቕጢ ዝጻወቶ ዓለም ለኻዊ ጥራን ንኣሎንሶ ምቹእ ታክቲካዊ ተጻዋታይ ይገብሮም እንግሊዛዊት ክለብ አርሰናል ንሰለስተ አጥቃዕታ ማለት ጋብሪኤል ጆሱስ፣ ጋብሪኤል ማርቲኔሊ፣ ሊያንድሮ ትሮሳርድ ዝቀርብ ዕድመ ክትሰምዕ ድልውቲ ከም ዘላ ይግለጽ ኣሎ። ብመሰረት ሓድሽ ሓበሬታ ካብ ጋዜጣ ስካይ ስፖርት ኒውስ ዝወፀ ዜና ከም ዝገልጾ ሓለፍቲ እታ ክለብ ዋላ እኳ ዝኾነ ተጻዋታይ ብሕሱር ዋጋ ክወፅእ እንተዘይፈቐዱ ኣብታ ጋንታ ነፃ ቦታ ንምግባርን ገንዘብ ንምእካብን ምዞም ሰለስተ ተጻወቲ ክፈላለዩ ድልዋት ከም ዝኾኑ ይገልጽ። ጋብሪኤል ጆሱስ አርሰናል ነዚ ብራዚላዊ ተጻዋታይ ካብ 18 ክሳብ 20 ሚሊዮን ፓውንድ ዝበጽሕ ዕድመ እንተዳመጽኡ ክትሓስበሉ ብዘካዚ እትካልኣይ ሊያንድሮ ትሮሳርድ እዩ። እዚ ቤልጅማዊ ናይ ክንፋት ቃዓይ ኣብ ወርሒ ታሕሳስ 32 ዓመት ዝመልእ ኮይኑ ካብ ክለባት ቱርኪ፣ ስዑዲ ዓረብ፣ ጀርመን ልዑል ተገዳስነት ይረክብ ኣሎ። ጋብሪኤል ማርቲኔሊ እውን ከም ጋብሪኤል ጆሱስን ትሮሳርድን ናብ ናይ መወዳእታ ዓመት ውዕሉ ይኣትሎም። አርሰናል ብርግጽ ኣድላይ እንትደኣ ኮይኑ ዋጉ ንምሕላው ናይ ሓደ ዓመት ናይታ ክለብ ኣማራጺ ሒዛ ክትቅጽል እያ። እዚ ምውጻእ እዚ ምስቲ አርሰናል ኣብ ጸጋማይ ክንፍን ኣብ መስመር መጥቃዕታ በሓፈሻ ሓደስቲ ተሆቦታት ንምምልማል ዘለዋ ዕጡቕ መደብ ብቐጥታ ዝተኣሳሰር እዩ። እታ ክለብ ኣብ ተጻዋታይ ኣስቶን ቪላ ሞርጋን ሮጀርስ ዘለዋ ተገዳስነት ብሓያል ክትውስኽ ከላ ቪላ ድማ 80 ሚሊዮን ፓውንድ ክትሓትያ ካብዚ ብተወሳኺ አርሰናልና አጥቃዓይ ክለብ ብሩክ ክሪስቶስ ጾሊስ ትከታተሎ ከም ዘላ ክግለጽ እንከሎ ብግምት 34.5 ሚሊዮን ፓውንድ ክትከፍል ትጽቢት ኣሎ። ኣብ ናይ ክንፋ አጥቃዓይ ፈረንሳዊት ክለብ ፓሪስ ሰንት ጀርመን ብራድሊ ባርኮላ ዘለዋ ተገዳስነት ንምፍላጥ እውን ወግዓዊ ጨረታ ክትቀርብ ብንጥፈት ትዳሎላ። ካብ ቀዳማይት ጋንታ ኪኖዞም ሰለስተ አጥቃዕቲ ኣካፋፋሊ ክሪስቲያን ኖርጋርድን ተኸላኻላይ ቤን ዋይትን እውን ናብ ጨረታ ክቐርቡ ይኽእሉ እዮም። ማንቸስተር ዩናይትድ ነቲ ብዙሕ ግዜ ስልያ ዝገበረትሉ ተኸላኻላይ ኢንትራክ ፍራንክፈርት ናትናኤል ብራውን ክትዘኖ ከም ትኽእል ተገሊጹ። ተኸላኻላይ ክለብ ሪያል ማድሪድ አንቶኒዮ ሩዲገር እዚ ተጻዋታይ ናብ ባየር ሙኒኽ ብ48 ሚሊዮን ፓውንድ ንምስጋር ኣብ ዝቐርበሉ ዘለዋን ነዚ ወዲ 23 ዓመት ተጻዋታይ ጨካን ክብል ገሊጽዎም። ሩዲገርን ብራውንን ኣብዚ ሕጂ እዋን ኣብ ዋንጫ ዓለም 2026 ኣብ ሃገራዊት ጋንታ ጀርመን ደቂ ጋንታ ኮይኖም ይጻወቱ ኣለዉ። ሩዲገር ብዛዕባ እቲ ተስፉ ሙሉእ ተኸላኻላይ ዝኽተሎ ዘሎ ቅዲ ምጥቃዕ ክሳብ ክንደይ ሓያል ምዃኑ ብምግላጽ ብመንገዲ ዴይሊ ሚረር ጋዜጠኛታት ከም ዝኽብል ገሊጹ። እቲ ናይ ማእከል ተኸላኻላይ ኣብ መግለጺኡ ካብ ሜዳ ወጻኢ ኣዝዩ ህዱእ ገጸ ባህሪ ዘለዎ እዩ፣ ኣብ ሜዳ ግን ጨካን እዩ። እዞም መንእስያት ተጻወቲ ድሮ ብዕድሜኦም ኣማዛዚንካ ብብዙሕ ማይላት ኣዝዮም ርሒቖም ኣለዉ ኢሉ። ማንቸስተር ዩናይትድ ቅድሚ ሕጂ ስልያ ብምግባር ዝሓለፈ ዓመት ንብራውን ተኸታቲላቶን ብንጥፈት ንነዊሕ እዋን ዝጸንሐ ኣማራጺታት ጌራ ክትጥምቶ ከም ዝጸንሐት እዩ ዝግለጽ። ይኹን እምበር ካብ ኣድጊ ደልየ ነይረ ዝበለ ኣድጊ ሃበኒ ዝበለ ይቕድም ብምዃኑ ባየር ሙኒኽ ብቕልጡፍ ስጉምቲ ወሲዳ ምስ ብራውን ብውልቃዊ ውዕላት ከም ዝተሰማምዐት እዩ ዝንገር። እታ ጋንታ ናይንትራ ፍራንክፈርት 48 ሚሊዮን ፓውንድ ክትከፍለያ። ብራውን ድሕሪ ብሉፅ ውሽጣዊ ወፍርን ብሉፅ ብቕዓት ኣብ ዋንጫ ዓለምን ንክለቡን ሃገሩን 12 ሾቶታት ኣበርክቶ ብምግባር ዓይኒ ክለባት ኣውሮፓ ስሒቡሎም። ካብ ባርሴሎናን ሪያል ማድሪድ እውን ተገዳስነት ከም ዘለዩ ዝግለጽ። ምስ ባየር ሙኒኽ ዝተገብረ ውዕል ክዛዘም ስለ ዝቐረበ ጉጅለ ምልመላ ማንቸስተር ዩናይትድ ድማ ክተሽከርክር ተገዲዳ ኣላ ይብል እቲ ዜና። ካብ ማንቸስተር ኢቭኒንግ ኒውስ ዝወፁ ጸብጻባት ከም ዘመልከትዎ ድማ ናብ ሙሉእ ተኸላኻላይ ክለብ ኒውካስትል ዩናይትድ ሉዊስ ሆል ክትዘልል ትኽእል እያ። ናብቲ
አፍቃል ዜናም ስንሰግር አርጀንቲናዊ አካፋፋሊ ኤንዞ ፈርናንዴዝ በፉሊ ሕታ አሰልጣኝ ጆሴ ሞሪኖ ሞስኮት ምስ ጋር ክራማት መኻኑ ፋብሪዚዮ ሮማኖን ትራንስፈር ማርኬትን ገሊጾም እስፓኛዊት ክለብ ሪያል ማድሪድ ነዝወድ 25 ዓመት ዕውት ዋንጫ ዓለም ናብ መሳርዓ ክተሳግሮ ብቕልጡፍ ትንቀሳቐስ ከም ዘላን ድሮ ድማ ክሳብ 2032 ዝዝርጋሕ ውልቃዊ ውዕላት ከም ዝተሳምዐት ይገልጹ ሪያል ማድሪድ ልዕሊ 100 ሚልዮን ፓውንድ ዝግመት ናይ መጀመርያ ናይ መሳገሪ ጨረታ ክትቕርብ ትዳሎ ምህላዋ ይሕበር ይኹን እምበር እዚ ተጻዋታይ ክሳብ 2032 ኣብ ውዕል ስለ ዘሎ ቸልሲ ኣብ ሓያል ናይ ምዝርራብ መርገጺ ትልያ እዛ ናይ ለንደን ክለብ ካብ ስታንፎርድ ብሪጅ ክወጽእ ክትፈቅደሉ ወግዓዊ ዋጋ 120 ሚልዮን ፓውንድ ወይ ከዓ 139 ሚልዮን ዩሮ ኣቐሚጣላ ናብ ሳንቲያጎ በርናቡ ንምስጋር ዝደፍእ ዘሎ ፈርናንዴዝ ቅድሚ ሕጂ ኣብ እስፓኛ ክነብርን ክጻወትን ዘለዎ ድሌት ብወግዒ ኣብ ባይቶ ወጽኡ ተዛሪቡ እዩ እዚ ከምዚ እንከሎ ወከልቱ ድማ ብመንገዲ ሞንጎኛ ጆርጅ መንደስ ኣቢሎም ይንቀሳቐሱ ምህላዎምን እዚ ተጻዋታይ ኣብ ዋንጫ ዓለም 2026 ኣብ ዝሳተፈሉ ዘለዋን ዝርርብ ይቃላጠፍ ከም ዘሎ ይግለጽ ሪያል ማድሪድ ኣቀዲማ ኣብ ዝክራማት በርናንዶ ሲልቫ ማርኮ ኩሪያ ኢብራሂማ ኮናተ ደንዘል ደምፍሪስ ንምስጋር ውዕላት ፈጺማላ አሰልጣኝ ሞሪኖ ፈርናንዴዝ ንነዊሕ እዋን ተካይ ቶኒ ክሩስ ኮይኑ ከገልግልን ኣብ ጎኒ ጁድ ቤሊንግሃምን ፍሬሪኮ ቫልቫርደን ማእከል ሜዳ ሚዛን ንምሃብ ዘድል አገዳሲ ኣዋሃዲ ጋላክቲኮ ፕሮፋይል ጌር ዩዝሪኦም እቲ ጸብጻብ ከም ዝገልጾ ሪያል ማድሪድ እቲ ዝርርብ ብቕልጡፍ ንምዝዛም ሃንቀውታ እኳ እንተለዋ ቸልሲ ነቲ 120 ሚልዮን ፓውንድ ዝበጽሕ ጠለብ ምውራድ እንተዳኣብያ ግን ብመንገዲ ማርካ ንጹር ኣማራጺታት ኣጣይሻላ أفكال زينا ولادي ليونيل ميسي جورج ميسي أبز حج وانا بتحت حكمنا وكتتل كمزلون كافتي زقات مكنوتاتي حاون بصبو يخيد كمزلون سترابيت ميسي كمزغلصو أف غازيتا ESPN زوص وقعو مجلس حبيروم إذا سترابيت نز حبريتاك توصو استقددت لوك أند مخنيات نتعنا بون ننوح اوان وكيل ليونيل ميسي زخونة جورج ميسي زملكت معبلا وقمتات معكنا زينا نمكتايوم يتي حلقة غانتا أرجنتينا أفقدام يصوتا وانج علم 2026 አንጻር አልጄሪያ ሃትሪክ ድሕርም ምስጋቦም ኣብ ሜዳ ክበክስ ተራየሉ ካብዚ ዝነቀለ ክኸውን ይኽእል እዩ ጆርጅ ሜሲ ብሰብ ሞያ ሕክምና ክትትል ይግበረሉ ምህላውን ናይ ምሕዋይ ኣወንታዊ ምልክታት የርኢ ከም ዘሎን ጸብጻባት እታ ስድራቤት የረድም እታ ስድራቤት ብጥብቂ ብብሕታዊ ጉዳይ ብዝምልከት ብግዳማዊ ምንጭታት ዝወፀ ግምታዊ ዜናታት ከቢድ ጭንቀት ከም ዝፈጠረላውን ገሊጻ ንኹነታቱ ብዝምልከት ቁኑዕ መረዳእታ ዝፈልጡ ናይ ቀረባ ኣባላት ስድራቤት ጥራሕ ምዃኑን ድማ ኣስሚራም ብዘካዚ ብወግዓዊ መስመራት ስድራቤት ብቐጥታ ዘይመጽእ ዝኾነ ይኹን ሓበሬታት ጥዕና ከምዘይ ሓቂ ክቁጽር ከም ዘሎ ንህዝቢ መልእኽቲ ኣሕሊፋ ጸብጻባት ጋዜጠኛታት ከም ዘመልከትዎ ጆርጅ ሜሲ ካብ ዝሓለፈ ዓመት ጀሚሩ ከቢድ ሕክምናዊ ኩነታት ብውልቁ ክገብር ጸኒሑ ቅድሚ ሕጂ ኣብ ወርሒ ጥሪ ንተኸታተለ ገምጋማት ልብን ስርዓተ ደምን ስነ ኣእምሮን ኣብ ሆስፒታል ከኣቱ ከም ዝኽኣለ ድማ ይንገር فرنساوي ناي ماكل تخلخلاي إبراهيم كوناته بنصا مسرح مسغار ናብ ሪያል ማድሪድ بوقعي ተጸምቢሮም ንሓያሎ መዓልታት ኣብ መስርሕ ዝጸንሐ ሕጅግን ተረጋጊጹ ዘሎ ትውዕል ኢብራሂም ኮናተ ካብ ዝመጽእ ዓመት ስፖርት ጀሚሩ ተጻዋታይ ሪያል ማድሪድ ክኸውን እዩ ሎም ሐሙስ ንጎ ኣብ እዋን ውድድር ዋንጫ ዓለም ዛ እስፓኛዊት ክለብ ዝወድ 27 ዓመት ፈረንሳዊ ኣህግራዊ ናይ ማእከል ተኸላኸላይ ብነጻ መስርሕ ምስጋር ከም ዝተሰጋገረ بوقع ፍሊጣ ድሕሪ 5 ዓመታት ምስ ሊቨርፑል ተፋላለየ ኩናተ ድሕሪ መወዳእታ ውዕሉ ብነጻ ካብታ ክለብ ክውስን እኳ እንተቓለም ኣብ 2025 ግን ምስኣ ዋንጫ ፕሪምየር ሊግ ተዓዊቱ እዩ እዚ ተጻዋታይ ክለባት ሶሻክስን ላይፕዚግን ነበር ናብ ሪያል ማድሪድ ብምጽምባር ካልእ ስጉምቲ ክወስድ እንከሎም እታ ክልተ ተኸታተልቲ ዓመታት ዋንጫ ዝተዓወተት ሪያል ማድሪድ ድማ ድሕሪ ፍጹም ዓዕናዊ ዓመት ስፖርት 2025-26 ዳግማይ ንጋንታ ንምህናጽ ትገብሮ ዘላ ምንቅስቓስ ምስ ጋር ዝተጻዋታይ ዓብ ረብሓ ክህልዎ ይኽእል እዩ በዚ ድማ ኢብራሂም ኮናተ ምስ ፌርላንድ መንዲ ኤድዋርዶ ካማቪንጋ አውሬሊያን ቹዋሜኒ ኪሊያን ኤምባፔ ሓምሻይ ፈረንሳዊ ተጻዋታይ ኣብ ሪያል ማድሪድ ዝጻወት ኮይኑሎም ኣብ
ሞዳታ ኔማር ጁኒየር ብራዚል ኣብ ተካይዶ ካላይ ናይ ምድብ ጾታ አንጻር ሃይቲ ኣብ ተካይዶ ግጥም ከም ዘይጻወት ብወግዒ ተፈሊጡ ኮንፌደሬሽን ኩዕሶ እግሪ ብራዚል ኣብ ዘውፅኦ መግለጺ ዝወድ 34 ዓመታት ቃይ ምስታ ጋንታ ናብ ፊላደልፊያ ከም ዘይገይሽ ሎሚ ሐሙስ አረጋጊጹ በዚ ድማ ኔማር ኣብ ኒው ጀርሲ ኣብ ዝርከብ መደበር ማዓስከርታ ጋንታ ክጸኒሖም እዚ ተጻዋታይ ኣብዚ ቀረባዋን ቀሊል አካላው ስራሕን ምስ ደቂ ጋንቱ ልምምድን ንምግባር ናብ ሜዳ ክምለሱን ከሎም አሰልጣኒ ካርሎ አንቸሎቲን ሰራሕተኛታት ሕክምና ግን ልዑል ጥንቃቄ ይገብሩለው በመሰረቱ ወግዓው መግለጽ ብራዚል ፉል መሳርሒታት በመጠቀም ናይ መወዳእታ ምዕራፍ መስርሕ ህውየትን ምምሕያሽ ይስራሓሎ ይብልም ሀገራዊት ጋንታ ብራዚል ንውድድር ዋንጫ ዓለም አንጻር አፍሪካዊት ሀገር ሞሮኮ ገጢማ ሓደ በሓደ ማዕረት ተፋላለያ በመብጋሳ ነዚ ዘይቲ ጽቢታው ዝነበረ ውጽኢት ንምቅልባስ ዝመጽእ ጾታ ጥንቆ ጌራ ክትጻወት እያ ድሕሪ ጾታ ሃይቲ ብራዚል ናይ መወዳእታ ናይ ምድብ ጾታ 24 ሰነ ኣብ ሚያሚ አንጻር ስኮትላንድ ክኸውን እዩ ጸብጻባት ከም ዘመልከትዎ ኔማር አንጻር ስኮትላንድ ጥርጣረ ከም ዘለዎን ቀንዲ ዕላማ ብራዚል ድማ ኣብ አውዴካ ምሕላፍ ዋንጫ ዓለም ነቲ ናይ ኩሉ ግዜ መሪሕ አመዝጋቢ ሾቶታት ተሃገር ምዕቃ سلام كتتالكم نمسكن نحجي زبلنا مدبات سبورت نظام كنكاتاتلهم زنحنا يمسلون يروم أزغط المدب بخالة حستوك سابن الرخب سلام وسناي إن خلنا